እሺ፣ ናይ ሎማዓንቲ ፕሮግራም እንታይ እዩ? ን HTML እና ን CSS ቤስት ኤዲተር ክኾኑ ዝኽእሉ ማለት እዩ። ማለት ዌብ ፔጅና ስትራክቸር ከስርሑልና ዝኽእሉ ን HTML ዌብ ፔጅ ስትራክቸሩ እንጥቀመሉ ኤዲተራት ማለት እዩ። ካብኣቶም ኣብዚኦም ትሽዓተ ሊስት ኣለዉ። እቲ ሓደ ኣልትራ ኤዲት ይበሃል። ካልኣይ ከዓ ኖትፓድ፣ ኖትታብ ምጥቃም ንኽእል ኢና። ኖትፓድ++፣ ሳብላይም ቴክስት፣ ሓምሻይ ቴክስት ፓድ፣ ሻድሻይ ቪዥዋል ስቱዲዮ ኮድ። እዚ ብጣዕሚ ሓሪፍ እዩ። ካብ ኩሎም ብጣዕሚ ሓሪፍ እዩ። ሻብዓይ ኣተም፣ ሻምናይ ኤዲት ፕላስ፣ ታሽዓይ ብራኬት። እዚኦም ን HTML እና CSS ኤዲተርስ ንጥቀመሎም ሓሪፋት ካብ ዝበሃሉ ኤዲተራት ማለት እዩ። ኣብኣ ቪዥዋል ስቱዲዮ ኮድ፣ ቪዥዋል ስቱዲዮ ኮድ እዩ። Visual Studio Code is a powerful and open source cross platform editor from the Microsoft ትብሎ። ኦፕሬቲንግ ሲስተሙ ንዊንዶውስ፣ ንማክስ፣ ሊነክስ ይሰርሕ። ፕራይስ ከዓ Visual Studio Code is free። በቃ ዳውንሎድ ክንገብር ከለና ምንም ዓይነት ክፍያ ኣይጥይቅን ማለት እዩ። ክፍሊት ኣይጥይቅን ማለት እዩ። በቃ ብነፃ እዩ ዳውንሎድ ዝኸውን ማለት እዩ። Visual Studio Code እዚ use for other program፣ ንካልኦት ፕሮግራማት ከዓ ብጣዕሚ ዝጠቅም ማለት እዩ። ካብ ኩሎም ካብቶም ኤዲተራት ዝነበሩ ሓደ ቪዥዋል ስቱዲዮ ኮድ እዩ። ቪዥዋል ስቱዲዮ ኮድ ንብዙሓት ነገራት ፕሮግራም ንክንሰርሕ ይሕግዘና ማለት እዩ። ን HTML ባዕሉ፣ ን CSS፣ ንጃቫስክሪፕት፣ ን C++ ፕሮግራሚንግ፣ ንጃቫ ፕሮግራም፣ ንፓይተን ማለት እዩ። ብጣዕሚ ፅቡቅ ጥቅሚ ዘለዎ ማለት እዩ። እዚኣቶም ከዓ ንካልኦት ከዓ ኣብዚ ዝጠቀስዎም ን MySQL ዝበሃሉ ኣለዉ፣ ን PHP ምናምን ዝበሃሉ ብዙሓት ኣለዉ ማለት እዩ። ካብኡ እንትነይ ዩቲዩብ ሙሉ ደስታ እዩ ዩቲዩብ ቻናል፣ ላይክ እና ሳብስክራይብ ብምግባር ተሓባበሩና ይብል። ኣነ ስለዝሰማዕኹም የቐንየለይ።